ኣብ ካናዳ ኣብዚ ዝሓለፈ እዋናት ሓድሽ ፕራይም ሚኒስተር ካብ ዝምረጽ ብዙሕ ለውጥታት ንርኢ ኣለና። ካብዚ እቲ ዝዓበየ ለውጢ ሓደሽቲ ኣባላት ናይ ካቢነት ተመሪጾም ኣለዉ። ሓዳሽ ናይ ኢሚግሬሽን፣ ሓዳሽ ናይ ፋይናንስ፣ ከምኡውን ሓዳሽ ናይ ሚኒስትሪ ትራንስፖርት፣ ኮታ 15 ሓደሽቲ ኣባላት ናይ ካቢነት ተመሪጾም ኣለዉ። እቶም ካልኦት 15 ከኣ ቅድሚ ሕጂ ዝነበሩ ኣባላት ኮይኖም፣ እንተኾነ ካብ ቦትኦምን መዝነቶምን ኣብ ዝተፈላለየ ካልእ ተራ ሒዞም ኣብ ሓላፍነት ጸኒሖም ኣለዉ። ስቲል ኣብ ካናዳ 170 ሴድያታት ሊበራል ፓርቲ ሒዝዎ ዘሎ፣ ዳርጋ ማጆሪቲ ንክበጽሕ ሲ ሰለስተ ሴድያ እዩ ዝጎድሎ። ሕጂ እዞም ሓደሽቲ ሓላፍነት ተዋሂቦም ዘለዉ ንብሎ ዘለና፣ እቲ ኣጀንዳ እንታይ እዩ? ናይ ካናዳስ እቲ ዝድለ ዘሎ ለውጢ ወይ ህዝቢ ዝጽውዖ ዘሎ ለውጢ እንታይ እዩ? ቀዳማይ እቲ ክፈትሕዎ ደልዮም ዘለዉ ሽግር ናይ ኢኮኖሚ እዩ። ሕጽረት ናይ ስራሕ፣ ቅልበት ኣልበውነት፣ ብፍላይ ንሓደስቲ፣ ከምኡ እውን ገዛ ክራይ ምኽባሩ፣ ከምኡ እውን እቲ ግሮሰሪ ኣዝዩ ምኽባሩ፣ ኮታ እዚ ኩሉ ብቐንዱ ነቲ ህዝቢ ጨኒቆ ዘሎ ሽግር እዩ ሰዓት እዚ። ብፍላይ ነዞም ሓደስቲ ዝመጹ። ኣብ ካልኣይ ደረጃ ዝስራዕ ንኩሉ ካናዳዊ ገጢምዎ ዘሎ ሽግር ሃውዚንግ ክራይሲስ እዩ። እዚ ሃውዚንግ ክራይሲስ ሕጽረት ገዛ ወይ ድማ እቲ ገዛ ኣሎ፣ እንተኾነ ግን ኣዝዩ ከቢሩ፣ ብፍላይ መንእሰያት ናይ ራእይ ወይ ድማ መጻኢ ገዛ ክገዝእሉ ዝኽእሉ መንገዲ ኣሎ ዶ እንተ ኢልካዮም፣ ቅድሚ 40 ምብጽሖም ዳርጋ ጸቢብ ዝኾነ እዩ። ብፍላይ ኣብ ገለ ገለ ከተማታት ከም በዓል ቶሮንቶ፣ ቫንኩቨር ገዛ ንክትገዝእ ክትሓስብ ከለኻ ዳርጋ ንዳውን ፔይመንት ክትከፍል ሴቭ ክትገብሮ ዘለካ ግዜ ወይ ዝወስደልካ ግዜ ዳርጋ 20 ዓመት ይወስድካ ንዳውን ፔይመንት ጥራይ ሴቭ ክትገብር ኣብ በዓል ቶሮንቶ፣ ቫንኩቨር ማለት እዩ። እቲ ዝበዝሐ ህዝቢ ከዓ ናይ ካናዳ ኣብ በዓል ቶሮንቶ እዩ ዝቕመጥ። ምክንያቱ ካብ ቶሮንቶ ዓባይ ከተማ እያ። ልዕሊ በዓል ኣልበርታ ሲ፣ ናይ ኣልበርታ ብዝሒ ሰዓት እዚ 5 ሚልዮን ይበጽሕ። ኣብ ቶሮንቶ ዘሎ ግን ዳርጋ ሰለስተ ዕጽፊ ወይ ኣርባዕተ ዕጽፊ እዩ ዝበጽሕ እቲ ህዝቢ። ሎሚ ማርክ ካርኒ ብዛዕባ እዚ ሕጽረት ገዛ እንታይ እዮም ፍታሕ ከምጽኡ ወይ እቲ ናይ ሕጽረት ገዛ ዝበሃል ሲ ብኸመይ እዮም ክፈትሕዎ ሓሲቦም ዘለዉ ዝሃቦ መግለጺ ኣሎ። እዚ መግለጺ እዚ ኣነ ኣገዳሲ ኮይኑ እዩ ዝስምዓኒ። ምክንያቱ ኩላትና መንእሰያት ዋላ እዞም ሓደሽቲ ዝመጹ፣ ናይ ካናዳ ሓደ ካብቲ ኣብ ካናዳ ተቐሚጠ ነዊሕ ገይረ እንተ ደኣ ትብል ኣለኻ፣ መብዛሕትኡ ሰብ ዝጥምቶ እንታይ እዩ? እቲ ራኢ ናቱ ገዛ ክገዝእ ናቱ ዋኒን ክህልዎ እዩ ዝደሊ። ስለዚ ብዛዕባ ገዛ ኣዝዩ ኣገዳሲ ስለ ዝኾነ ናይ ሎሚ መዓልቲ ኣርእስትና እቶም ተመሪጾም ዘለዉ ሓደሽቲ ኣባላት ካቢነት ብዛዕባ ገዛ እንታይ ዓይነት መጻኢ እዩ ዘሎ፣ ገዛ ብኸመይ እዩ ዝሓሰረ ዋጋ ድዩ ክኸውን ወይ እንታይ እዮም ፍታሕ ኣምጺኦሞ ዘለዉ፣ እቲ ፍታሕ ሕጽር ኣቢለ ክገልጾ እየ። ሓንቲ ዓባይ ነጥቢ ኣብዚ ክገልጻ ዝደሊ፣ ኣብ ካናዳ ገዛ ሕጽረት ኣሎ ክበሃል ከሎ እቲ መንግስቲ ሓደ ነገር ዝፈልጦ ኣሎ። ንሱ ኸኣ እንታይ እዩ? ገዛ ንሓደ ኖርማል ገዛ 200፣ 300፣ 400 ሽሕ እንተ ደኣ ትበሉልካ፣ ቅድሚ ሕጂ ኩሎም እዞም ገዛ ክገዝኡ ዘውጽኡ ገንዘቦም 400 ሽሕ፣ 500 ሽሕ ኣብ ዳውን ፔይመንት ኣቐሚጦም ድዮም ናይ 50 ሽሕ ኣቐሚጦም፣ ደሓር ነቲ ገዛ ሙሉእ ህይወቶም 25፣ 30 ዓመት ሰሪሖም ነቲ ገዛ ይኸፍልዎ እሞ፣ እቲ ገዛ ናቶም ኢንቨስትመንት እዩ። እቲ ኩሉ ገንዘቦም ሲ ኣብ ገዛ ኣቐሚጦም ኣለዉ ማለት እዩ። ስለዚ ኩሉ ገንዘብካ፣ ኩሉ ኢንቨስትመንትካ ኣብ ገዛ እንድሕር ተቐሚጡ ኣሎ፣ ኣጋጣሚ ከዓ መንግስቲ እንተ ደኣ ብዙሕ ገዛ ሃኒጹ፣ ናይ ገዛ ዋጋስ ክጎድል እዩ። ሕጂ እቲ ዝገርመኩም መንግስቲ ናይ ገዛ ዋጋ ክጉድሎ ኣይደልን እዩ። ናይ ብሓቂ እብለኩም ዘለኹ። ምኽንያቱ ናይ ገዛ ዋጋ ተጎዲሉ እዞም ኩሎም ኢንቨስትመንት ናቶም ኣብ ገዛ ደቐምጥዎ፣ ኣብ ካናዳ ዳርጋ ንበዝሕ ሰብ ተሓቲትካዮ እንታይ እዩ ተልካዮ፣ ገዛ እዩ እምበር ድሕሪ ደኣ እንታይ ኣሎ ይብለካ። ሕጂ ዋላ እቲ መንግስቲ ይፈልጥ እዩ፣ እቲ ሰብሲ ንገዛስ ከም ዓቢ ኢንቨስትመንት እዩ ዝሪኦ። ስለዚ ከም ዓቢ ኢንቨስትመንት ዝረአ ተሎ ቀጥታ ናይ ሃውዚንግ ገዛ ዋጋ ክሰብርዎ ይደልዩ እዮም። ማራ ታሕቲ ክወርድዎ ይደልዩ እዮም። ምክንያቱ እቲ ካልእ ሰብ ኢንቨስትመንት ከሲሩ ኣሎ ማለት እዩ። ስለዚ ክንዲ ኣፎርደብል ዝገብርዎ እንታይ ደኣ እዮም ኣማራፂ ዝህቡ ተልካ መንግስቲ ዘውፅኦ ሶሻል ሃውዚንግ ይበሃል ኣሎ። ብዛዕባ ሶሻል ሃውዚንግ። ስለዚ እዚ ሎሚ ኣቕሪበዮ ዘለኹ መደብ፣ እዚ ሓድሽ ተመሪጹ ዘሎ ናይ ሃውዚንግ፣ Minister of Housing and Infrastructure Communities of Canada incumbent ግሬገር ሮበርትሰን ካብ ጉንበት 13 2025 እዚ ትሪእዎ ዘለኹም ሰብ እዚ ተመሪጹ ኣሎ። እዚ ሓድሽ ናይ ሃውዚንግ ኣንድ ኢንፍራስትራክቸር ብፍላይ ብዛዕባ ገዛ ዝመጽእ ሓድሽ ሓበሬታት ኣሎ። ካብዚ ሰብ እዚ ኢና ክንጽበዮ ማለት እዩ። እንተኾነ ሰብ እዚ ቅድሚ ሕጂ እንታይ ሓላፍነት ነይርዎ ዝበሃል፣ ደቂ ቫንኩቨር እኮ ትፈልጥዎ ትኾኑ ኢኹም። ኣመሓዳሪ ወይ ሜየር ናይ ቫንኩቨር እዩ ነይሩ። ቫንኩቨር ገዛ 170 ፐርሰንት ኣብ ውሽጢ እዘን 10 ዓመታት ሲ 170 ፐርሰንት ዝወሰኸት፣ ኣብ ዓለም ሓደ ካብቲ ዝኸበረ ሃውዚንግ ዘለዎ ቫንኩቨር እዩ። ቫንኩቨር ገዛ ክትገዝእ፣ I don't know፣ ብጣዕሚ እዩ ክቡር፣ ዘይሕሰብ እዩ። ኣብ ቫንኩቨር ዘለኹም ኣብ ኮመንት ክትጽሕፉ ክንጽበየኩም ኢና። ማዕረ ክንደይ ገዛ ክብረት ኣለዎ። እቲ ዝገርመኩም ነገር ከኣ ኣብ ቫንኩቨር ገዛ ክትገዝእ ከባቢ 1 ሚልዮን ይበጽሕ፣ ካብ ሚልዮን ልዕሊ ሚልዮን እውን ኣሎ ገዛ። ብጣዕሚ ኣዝዩ ዝድነቕ ከማን ኣይኮነን እቲ ገዛ። ገዛ ካናዳስ ዳርጋ ቦክስ እዩ፣ ቦክስ እዩ ምሻሎ። ኣብ ውሽጢ ገዛኻስ ነጢርካ ምሽ ጠለይ ክትብል ከማንሲ ዱግ እዩ ድብል በቃ። ምክንያቱ ኩሉ ብቦክስ እዮም ዝሰርሕዎ። ዝኾነ ገዛ ከይተሰርሐስ እናሓለፍኩሞ ረኣይዎ ዝህነጽ ከሎ ባኮ እዩ ልክዕ በቃ። That's why ዝኾነ ሓዊ ተጋጢሙ ውጻእ ጥራይ እዮም ዝብሉኻ፣ ምክንያቱ ቀልጢፉ እዩ ስታይ ድኸውን እቲ ገዛ። Anyway፣ እዚ ተመሪጹ ዘሎ ሓንቲ ኣገዳሲት ሕቶ ሓቲትዎ። እታ ሕቶ ከኣ እንታይ እያ ነይራ? ገዛሲ ኣብ ካናዳ መዓስ እዩ ክሓስር? ማለትሲ ዋጋ ገዛሲ ኣፎርደብል መዓስ እዩ ክኸውን? መታን ሰብ ገዛ ንክገዝእሲ ኣፎርደብል ክኸውን ድዩ? እንታይ እዩ እቲ መደብ? ንስኻሲ ገዛ ዲኻ ከተሕስሮ? What are you gonna do about housing crisis ኢሉ ሓቲትዎ። ብጣዕሚ ኣገዳሲት ሕቶ እያ። ኣብዚኣ ጽን ኢልኩም ስምዕዎ ዝሃባ መልሲ ኣላ። Delivering that. Need to go down. No, I think that we need to deliver more supply, make sure the market is stable. It's a huge part of our economy. But we need to be delivering more affordable housing. That's where the big need is right now, and I'm very encouraged that the Prime Minister and our commitment right now in government is to double construction and focus on the affordable side. ሕጂ ልክዕ ከም ዝሰማዕኩምዎ ልዕሊ 500,000 ገዛታት ክህነጽ ምዃኑ እዮም ዝዛረቡ ዘለዉ። ዳርጋ ልዕሊ ፍርቂ ሚልዮን ማለት እዩ እቲ ክህነጽ ተሓሲቡ ዘሎ ገዛታት። ሕጂ ብማተማቲካሊ እንተ ደኣ ካልኩሌት ጌርካዮ ልዕሊ ፍርቂ ሚልዮን ገዛታት ተሃኒጹ ኣብ ካናዳ እቲ ኩሉ ሕጽረት ገዛ ዝበሃል ዘሎ ክፍታሕ እዩ። ሓደ እቲ ናይ ኢሚግሬሽን ጉዳይ እውን ክቕጽል እዩ እቲ ፕሮሰስ ማለት እዩ። ምኽንያቱ እቲ ቀንዲ ሽግር ኮይኑ ዘሎ ሰዓት እዚ ሕጽረት ገዛ ስለ ዘሎ ሰብ ፋይናንሻሊ ክኽእሎ ኣይከኣለን። እቲ ሬንት ኩሉ ወሲኹ እሱ እቲ ቀዳማይ ሕቶ ዘዛርቦም ዘሎ። ነቲ ዝመጽእ ጋሻስ መቐበሊ ዝኾን ገዛ ክህነጽ ኣለዎ ዝብል ሕቶ እዩ ተላዒሉ። That's why ከዓ እዚ ፋይናንሻል ናይ ካናዳ ኢኮኖሚካሊ ኣብ ዝለዓለ ደረጃ ያለን ክሳብ ናይ ገዛ ሃውዚንግ ፕሮፐርሊ ማኔጅ ንገብሮ ኢሚግሬሽን ቁጽሪ ክንቅንስ ኢና ኢሎም ከዓ እቲ ፖፑሌሽን ቀኒሶሞ ማለት እዩ። ነዚ 2025፣ 6፣ 7 ነዘን 3 ዓመታት ቀጻሊ ሲ ክንቅንሶ ኢና ክብሉ ቀኒሶሞ ከዓ ኣለዉ እቲ ፕሮግራምን ፕላንን ወፂኡ ዘሎ። ሕጂ ልዕሊ ፍርቂ ሚልዮን ገዛ ተሃኒፁስ ናይ ብሓቂ ድዩ ለውጢ ከምፅእ? እቲ ኣይድያ እንታይ ይመስለኩም? ገዛ ድህነፅ ዘሎ ንሶሻል ሃውዚንግ ንክኸውን እምበር ነቲ ዋጋ ንኽውርድዎ ኢሎም ኣይኮኑን። ገዛ ከም ኢንቨስትመንት ስለ ዝረአ ኣብ ካናዳ ጠቕላላ ከጉድልዎ ይደልዩን እዮም። ብጣዕሚ እዩ ዝገርመኩም። ስለዚ እዞም ገዛ ምስ ሓሰረ ክንገዝእ ትብሉ ዘለኹም ኣይሓስርን እዩ። I don't think ድሓስር። ንርኢ መጻኢ እንታይ የምጽኦ እምበር ከም ዝሪኦ ዘለኹ ኣነ ብኩሉ ዋላ እቶም ሓበሬታቶም መንግስቲ ፖሊሲታት ኣውፅእ እሞ እቲ ፖሊሲታት ከዓ ለውጢ የምፅእ። ግን ንለውጢ ይኮኑን ዝፅዕሩ ዘለዉ። እንታይ እዮም ዝገብሩ ዘለዉ? ኣፎርደብል ዝኾነ ጋቨርንመንት ሳብሲዳይዝ ዝገበሩ ጋቨርንመንት ሲ ፍርቁ ድኸፍለልካ ብሕሱር ዋጋ ንስኻ እቲ ገዛ ክትገዝእ ዘይትኽእል ኣብኡ ትካረ ማለት እዩ። ዝሓሸ ዋጋ ካብ ኖርማል ሰብ ገዛ ክትካረ ከለኻ ቁሩብ ክብር ይብለካ እዩ። እንተ ደኣ ጋቨርንመንት ሳብሲዳይዝ ገይርዎ ግን ሬንት ንመንግስቲ ኢኻ ትኸፍሎ ዘለኻ። መንግስቲ ኸኣ ንዓኻ ሓደ ዋላ ኢንካምካ ሪኡ እውን ክበካ ይኽእል እዩ፣ ከካርየካ ይኽእል እዩ። እቲ ክራይቴርያ ወይ ቀጥዕታት ብሕጂ እዮም ከውፅዎ። ግን እዚ ኩሉ ሰብ ኣፎርድ ክገብሮ ዘይክእል ዘሎ ክንገዝእ ገዛ ዘይኮኑ ክሕስርዎ እቲ ገዛ ጋቨርንመንት ሳብሲዳይዝ ዝገበሩ ናይ ሬንት ክንገብር ጋቨርንመንት ቁሩብ ዘጉደሎ ዋጋ ኢና ክንካረ ማለት እዩ። እሱ እቲ ኣይድያ እቲ ሓሳብ። ኦኬ፣ ከምዚ ክትሰምዑ ዝፀናሕኩም እዚ ናይ ገዛ ዝበሃል ዘሎ ሓሳብ ብልክዕ እቲ ኣጀንዳ መንግስቲ ሳብሲዳይዝ ዝገበሮ እዩ ክኸውን እምበር ገዛ እሱ እቲ ሓሳቦም እምበር ንገዛ ክጎድል ገለ ኣይኮነን እቲ ቀንዲ ፕላን። ምክንያቱ ገዛ ከም ኢንቨስትመንት ስለ ዝረአ ከጉድልዎ ኣይደልዩን እዮም። እንተኾነ ግን መጻኢ እንታይ ሒዝዎ ኣሎ ኣይንፈልጥና። ክሳብ ዝኾነ ሓድሽ ለውጢ ዝመጽእ እዚ ናይ ገዛ ነዚ ይመስል። ቀጺለ ክቐርባ ደልየ ዘሎ ከዓ እቶም ሓደሽቲ ኣባላት ካቢነት ንመን ይመስሉ ኩሎም እዚኦም ኣብዚ ላዕሊ ከርእየኩም እየ። From Alberta, there are 28 ministers, 10 what they're calling secretaries of state, almost like junior ministers. They're not going to be invited to all the cabinet meetings. Now, in total, out of the 38 people making up this group, 24 are new at the job. Some of the new cabinet ministers include some people who were just elected, including former Vancouver Mayor Gregor Robertson. He is the Minister of Housing. Some critics calling that out because of just how expensive housing is in Vancouver. Northwest Territories, the lone territory in cabinet right now, and Rebecca Alty, Tim Hodgson, who worked with the Prime Minister at the Bank of Canada. He was also the CEO of Goldman Sachs and was most recently the chair of Hydro One. Former broadcaster Evan Solomon is the Minister of Artificial Intelligence and Digital Innovation. That's a new one. As well as Nathalie Provost. She is a survivor of the École Polytechnique shooting. Now, there are six ministers who were veterans in the Trudeau cabinet, and they are returning. Chrystia Freeland, François-Philippe Champagne, Dominic LeBlanc, Mélanie Joly, Stephen MacKinnon, and Steven Guilbeault. Some new roles for some of the returning ministers. Anita Anand, who wasn't even going to return to politics until Mark Carney became leader of the Liberal Party. She is now the Minister of Foreign Affairs. Mélanie Joly is the Minister of Industry and Canada Economic Development for Quebec. Chrystia Freeland, she's staying on as Minister of Transport. And Dominic LeBlanc, he, according to those in Ottawa that I've read, is the Minister of Everything, the Minister of Canada-U.S. Relations and Intergovernmental Affairs. He's been dealing with the Trump administration since he was sworn in. Some ministers who are gone, most notably Jonathan Wilkinson, who was the Energy Natural Resources Minister, and former Toronto Police Chief Bill Blair, he is gone out of National Defence. Here is what Mark Carney had to say about his team. Also, opposition leader Pierre Poilievre saying that a lot of these people we're very used to, and he thought Canadians wanted change. እቲ ኩሉ ደውፅዎ ሓድሽ ሓድሽ ሕግታት ምስ ኢሚግሬሽን ድዩ፣ ምስ ናይ ፋይናንስ ድዩ፣ ምስ ናይ ሃውዚንግ ኤንድ ኢንፍራስትራክቸር ዝብል ኩሉ ዝወፀ ፖሊሲታት ከዓ መምስ ዘርግሑ ናቶም ማንዴት በብሓደ ከምፅአ። ንሎሚ ግን እዚኣ ሓፃር ቪድዮ ተኸታተልዋ። Then there's Joly, LeBlanc, Hajdu, Anand. Anand was the president of the Treasury Board, during which time the bureaucracy and the consultant bills blew out of control. In all, 14 Trudeau ministers are now in Carney's cabinet. It's more of the same when Canada needs real change. Even the new additions are problematic. Gregor Robertson was the mayor of Vancouver who pushed for total legalization of hard drugs, distribution of tax-funded opioids. ብዛዕባ ሃውዚንግ ኢን ካናዳ ዝብል ኣርእስቲ እንታይ ዓይነት ለውጢ ኢና ክንፅበ፣ ብፍላይ እዚ መንግስቲ ዘውፅኦ ዘሎ ፖሊሲታት ብሰፊሑ ክንከታተሎ ኢና። ናይ ሎሚ ግን ሓፃር ዝኾነት ኣርእስቲ እያ ነይራ። ኮታ ኣብዛ ሰሙን እዚኣ ዘጋጠመ ብፍላይ ብዛዕባ እዚ ሃውዚንግ ኣገዳሲ ኮይኑ ስለተሰማዓኒ ገለ ሓበሬታ ቀሲምኩም ክትኮኑ ናተይ ተስፋ እዩ። ዝኾነ ርእይቶን ነቐፌታ እንተሎ ኣብ ኮመንት ከምቲ ልሙድ ማለት እዩ። ኣብ ቀፃሊ ብካልእ መደብ ክሳብ ንራኸብ ዝወድሓንኩም።